ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና፣ ከመይ ተምስዩ? ንሎሚ ሰንበት 23 ግንቦት ንምሸት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ምሳኹም ዝጸንሕ ሚካኤል ሓድጉ። ፈለማ ግን ኣርእስቲ ዜና። መራሕቲ ኢጣልያ፣ ኣየርላንድን ዛምቢያን ናይ ዮሃና መልእኽቲ ሰዲዶም። በዓል ናጽነት ኣብ ዞባታት ደቡብን ደቡባዊ ቀይሕ ባሕርን ብልዑል መዓርግ ተጸንቢሉ። ኣብ ዞባ ደቡብ ልዕሊ ፍርቂ ቢልዮን ናቕፋ ዝወደአ መደባት ምዕቃብ ማይን ሓመድን ልምዓት መስኖን ተሰላሲሎም። ኣብ ዜናታት ወጻኢ፣ ፕረዚደንት ኣሜሪካ ምስ ፕረዚደንት ሰሜን ኮርያ ተራኺቡ ክዝቲ ቅሩብ ምዃኑ ኣፍሊጡ። ኣብ ቻይና ብክቱር ቀዝሒ 21 ሰባት ከም ዝሞቱ ተቓሊሑ። ኣብ ዲሞክራሲያዊት ሪፓብሊክ ኮንጎ ብሰንኪ እሳተ ጎመራ ዓሰርተታት ኣሽሓት ሰባት ተመዛቢሎም። ዝርዝር ዜና። ፕረዚደንት ሪፓብሊክ ኢጣልያ ሴርጆ ማታሬላ፣ ፕረዚደንት ኣየርላንድ ሚካኤል ሂግነስ፣ ከምኡ እውን ፕረዚደንት ሪፓብሊክ ዛምቢያ ኤድጋር ቻግዋ ሉንጉ ብምኽንያት ጽምብል መበል 30 ዓመት ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ኣብዛ ክብርቲ ዕለት ናጽነትኩም ተኻፈልቲ ሓጎስኩም ምዃንና ንገልጽ ዝበሉ እቶም መራሕቲ፣ ሃገራቶም ንሓበራዊ ረብሓታት ዘገልግል ሕውነታዊ ዝምድናን ምትሕግጋዝን ምስ ኤርትራ ከማዕብላ ዘለዎም ቅሩብነት ብምርግጋጽ፣ ንፕረዚደንት ኢሳያስ ሙሉእ ጥዕና፣ ንኤርትራን ህዝባን ድማ ብሩህ መጻኢ ተመንዮም። ፕረዚደንት ሪፓብሊክ ኢጣልያ ሴርጆ ማታሬላ ብተወሳኺ፣ ኣብ መንጎ ኤርትራን ኢጣልያን ዘሎ ጸኒሕ ዓሚቕ ምሕዝነት ንውጽኢታዊ ምብህሃልን ምትሕግጋዝን ዝሰፍሐ ዕድል ክረክብ ዘለዎ ምንዮት ብምጥቃስ፣ ኣብ ዞባ ቀርኒ ኣፍሪቃ ሰላምን ምርግጋእን ኣብ ምስፋን ኣገዳሲ ተራ ከም ዝህልዎ እምነቱ ጽኑዕ ምዃኑ ገሊጹ። ናብ ካልእ ዜና ምስ ንሰግር፣ ጽምብል መበል 30 ዓመት ናጽነት ኤርትራ ወትሩ ንኹሉ ድሉዋት ብዝብል ቴማ ኣብ ዞባታት ደቡብን ደቡባዊ ቀይሕ ባሕርን ብልዑል ማዕረግ ተባዒሉ። ወኪላት ኤሪና ዘርኣይ ብርሃነን ኣሕመድ ዳኒ መሓመድን ዝለኣኾ ጸብጻባት ዳናይት ገብረሂወት ከተቕርቦ እያ። ብደረጃ ዞባ ደቡብ ብ22 ግንቦት ኣብ ከተማ መንደፈራ ኣብ ዝተኻየደ ጽምብል፣ ኣመሓዳሪ ዞባ ኣቶ ሃብተኣብ ተስፋጼን ኣብ ዘስምዖ ቃል፣ ኣብ ዝሓለፈ 30 ናይ ናጽነት ዓመታት ኣብ ኩሉ ጽላታት ብእተገብረ ገዚፍ ወፍርን ዘይሕለል ጻዕርን ብልዑል ህዝባዊ ንቕሓትን ውዳበን ናይ ምትግባር ዓቕምና በሪኹ፣ ኣብ መደባት ልምዓትን መኸተን ኣድማዒ ተራ ከም እተጻወተ ገሊጹ። ኣቦ ወንበር ሽማግለ በዓላት ዞባ ኣቶ ኣብርሃም ዮሃንስ ብወገኑ፣ መደባት ጽምብል መበል 30 ዓመት ናጽነት ብደረጃ ዞባን ንኡስ ዞባታትን ድሕሪ ምብራህ፣ ባህላውን ስነጥበባውን መሰናድኦታት፣ ቅጥዕታት ምክልኻል ኮቪድ-19 ብዘኽበረ ቅርጡው ኣገባባት ምክያዱ ምስጋና ኣቕሪቡ። ብደረጃ ዞባ ደቡብ ቀይሕ ባሕሪ ብ23 ግንቦት ኣብ ከተማ ዓሰብ ኣብ ዝተኻየደ ጽምብል ድማ፣ ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ ኣብ ዝሓለፈ 30 ዓመታት ብዘጋጠመ ከቢድ ተጻብኦታት፣ ሳላ ልዑል ንቕሓትን ስጡም ሓድነትን ህዝብን መንግስትን በብዝመጾ ከም ዝበርዓነ ብምጥቃስ፣ እዚ ክብርታት እዚ ኣብ መጻኢ እውን መመሊሱ ክኹላዕ ከም ዝግባእ ኣስሚሩሉ። ኣደ መንበር ሽማግለ በዓላት ዞባ ወይዘሮ ሓዋ መሓመድ ብወገና፣ ነቲ ጽምብል ንምምዕራግ ኣበርክቶ ንዝገበሩ ኩሎም ወገናት ኣመስጊና። ክልቲኡ ጽምብላት ንትርጉም ናጽነት፣ ከምኡ እውን ናጽነት ንምምጻእን ልኡላውነት ንምዕቃብን ንዝተኻየደ ቃልስን ንዝተኸፍለ መስዋእትን ብዘንጸባርቕ ባህላውን ስነጥበባውን መሰናድኦታት ደሚቑ ምንባሩ ወኪላት ኤሪና ሓቢሮም። ኣብ ዞባ ደቡብ ኣብ 30 ናይ ናጽነት ዓመታት ልዕሊ ፍርቂ ቢልዮን ናቕፋ ዝወድኡ መደባት ምዕቃብ ማይን ሓመድን ልምዓት መስኖን ከም ተሳለጡ ክፍሊ ሕርሻን መሬትን ገሊጹ። ነዚ ዝምልከት ወኪል ኤሪና ፊልሞን ትካቦን ዘዳለዎ ጸብጻብ ኣዜብ ብርሃነ። እቲ ዞባ ቅድሚ ናጽነት ልዕሊ 8 ሚልዮን ሜትር ኪዩብ ማይ ዝሕዛ 31 ዲጋታት ከምኡውን ክልተ ራህያታት ከም ዝነበረ ዝሓበረ ሓላፊ ጨንፈር ምዕቃብ ማይን ሓመድን ልምዓት መስኖን ኣቶ ተኽለ ሃይማኖት ዘርኣይ፣ ድሕሪ ናጽነት ምንጪ ዝስተ ማይን ሰብን ጥሪትን ንምውሓስ ከምኡውን ልምዓት መስኖ ንምድንፋዕ ብዝተኻየደ ጻዕሪ ብጠቕላላ ልዕሊ 34 ሚልዮን ሜትር ኪዩብ ማይ ዝሕዛ 150 ዲጋታትን 267 ራህያታትን ከም እተሰርሓ ሓቢሩ። ኣብ ዝሓለፈ ናይ ናጽነት ግዜያት ወይ ኣብ 30 ዓመታት ሓደ ኣብ 56,000 ሄክታር ዛላታት ተሰሪሑ እዩ። ኣብ 38,000 ሄክታር ከዓኒ ከትርታት ተሰሪሑ እዩ። ኣብ 7,000 ሄክታር ከዓኒ ምብልባል መብርዒ ተኻይዱ እዩ። ብሓፈሻ ኣብ 97,000 ሄክታር ዝተፈላለየ ንጥፈታት ምዕቃብ ማይን ሓመድን ተኻይዱ እዩ። ነዚ ኣስታት ፍርቂ ቢልዮን ናቕፋ እውን ወጻኢታት ተገይሩሉ እዩ። ልዕሊ 10,000 ጉልበት ከኣ ወፊሩሉ እዩ ማለት እዩ። እዚ ኣሃዝ ንስትራቴጂያውያን ዲጋታት ምስላም ለጎን ኣብ ግምት ዘእተወ ከም ዘይኮነ እውን ኣነጺሩ። ቀንዲ ዕላማ ናይቲ ዕማም ማይን ሓመድን ዓቂብካ ትሕተ ባይታዊ ማይን ፍርያምነት ሓመድን ምስሳን ምዃኑ ዝሓበረ ኣቶ ተኽለ ሃይማኖት፣ እተን ዝተሃንጻ ዲጋታት ራህያታትን ብዝፈጠርኦ ምቹእ ዕድላት ልዕሊ 13,000 ሄክታር ብመስኖ ይለምዕ ከም ዘሎ ኣብሪሁ። ብዘይካዚ 53,000 ሄክታር ክዛለ እንከሎ፣ ኣብ 38,000 ሄክታር ድማ ከትርታት ከም እተሰርሐ ጠቒሱ ድማ፣ ዝተሃንጸ ትሕተ ቅርጺ ምዕቃብ ማይን ሓመድን ኣብ ምስሳን ልምዓት መስኖን ምርጋእ ሃብቲ መሬትን ልዑል ግደ ከም ዝነበሮ ገሊጹ። ኣብ ዞባና ኣብ ትሽዓተ ቦታታት ን3,372 ሄክታር ከልምዓ ዝኽእላ መእለይ ወሓይዝ ተሃኒጸን እየን። ይኹን እምበር፣ መእለይ ወሓይዝ ኩሉ ግዜ ውሕጅ ስለ ዝሓልፎ፣ በብዓመቱ ልዑል ወጻኢታት እናሓተተ ምጽጋን የድልዮ። ስለዚ፣ እቲ ልዑል ወጻኢታት በብግዜኡ ስለ ዘይርከብ፣ እቲ ናይ ምጽጋን መስርሕ ከኣ ቁሩብ ጉድል ስለ ዝበለ፣ ካብ ዓመት ንዓመት ጥቕሚ እንዳጎደለ ይኸይድ ኣሎ ማለት እዩ። ኣቶ ተኽለ ሃይማኖት ኣብ መወዳእታ፣ ተራን ኣበርክቶን ህዝቢ ኣብ ወፍሪ ምዕቃብ ማይን ሓመድን ዝነኣድ ምንባሩ ብምሕባር፣ ቀጻልነቱ ንምውሓስ ብኣካላት መንግስትን ግንባርን ዝካየድ ዘሎ ጻዕሪ እውን ዘተባብዕ ምዃኑ ገሊጹ። ኣብ 30 ዓመታት ናጽነት ኣብ ዞባኦም ብሓፈሻ ኣብ ኩሉ ጽላታት ናብ ዝበረኸ ደረጃ ዘደይብ ድልዱል ባይታ ተነጺፉ ከም ዘሎ ኤሪና ዝተወከሰቶም ነበርቲ ሰሜናዊ ቀይሕ ባሕሪ ገሊጾም። መሓሪ በላይ ንዘዳለዎ ጸብጻብ ሰሚር ጀማል ከቕርቦ እዩ። ኣብ 30 ዓመታት ናጽነት ናብ ዝበረኸ ደረጃ ዘደይብ ድልዱል ባይታ ተነጺፉ ከም ዘሎ ኤሪና ዝተወከሰቶም ነበርቲ ሰሜናዊ ቀይሕ ባሕሪ ገሊጾም። እቶም ወሃብቲ ርእይቶ ኣስዒቦም፣ ጽምብል ናጽነት ብድምቀት ንምብዓል በብኸባቢኡ ዝግበር መሰናድኦታት፣ ቅጥዕታት ምክልኻል ለበዳ ኮቪድ-19 ዝኽብር ክኸውን ስለ ዝግባእ፣ ብደረጃ ምምሕዳራት ከባቢ፣ ንኡሳን ዞባታትን ዞባን ዕቱብ ቆላሕታ ተዋሂብዎ ከም ዘሎ ሓቢሮም። ካብ ሰማእታት ቅብጸት ተሪፍካ ድምቀት ዝዓሰሎ ብርሃን ናጽነት ምርኣይ ፍሉይ ጸጋ እዩ ዝበሉ ውጻእ መዓት ነበርቲ ከተማ ባጽዕ፣ ክቡር ዋጋ ዝተኸፍለላ ናጽነት ኤርትራ ወትሩ ተኸቢራን ተሓፊራን ክትነብር ምእንቲ፣ ዜጋታት ብሓፈሻ፣ መንእሰያት ወለዶታት ድማ ብፍላይ ብልዑል ንቕሓት ተርኦም ከዕዝዙ ተላብዮም። መበል 30 ዓመት ጽምብል ናጽነት ኣብ ዞባ ሰሜናዊ ቀይሕ ባሕሪ ካብ 15 ክሳብ 26 ግንቦት ብዝተፈላለየ መሰናድኦታት ከም ዝበዓል ወኪል ኤሪና ሓቢሩ። ኣብ ሆስፒታል ከረን ንተመላለስቲ ሕሙማት ኣገልግሎት ዝህብ ላቦራቶሪ ንምስፋሕን ንምምዕባልን ዝተገብረ ወፍሪ ኣብ ስሉጥነት ስራሕ ዝምስገን ኣበርክቶ ይገብር ኣሎ። ኣቐዲሙ ኣብ ውሽጢ ሆስፒታል ከረን ጥራይ ዝጸንሐ እንኮ ላቦራቶሪ ምስ ብዝሒ ተገልገልትን ካብ ክፍሊ ተመላለስቲ ሕሙማት ዝጸንሖ ርሕቀትን ኣብ ስርሖም ጸቕጢ ክፈጥረሎም ምጽንሑ ዝሓበረ ሓላፊ ክፍሊ ላቦራቶሪ ኣቶ ሳሙኤል ያዕቆብ፣ ምስ ምኽፋት ሓድሽ ላቦራቶሪ ግን እቲ ጸገም ፍታሕ ከም ዝረኸበ ገሊጹ። እቲ ዓመታዊ ንኣስታት 23,000 ዜጋታት ኣገልግሎት ዝህብ ክፍሊ በብእዋኑ ብመሳርሒታትን ዓቕሚ ሰብን እናደልደለ ብምምጽኡ፣ ኣብዚ እዋንዚ ናውቲ ከፊላዊ መርመራ ኬሚስትሪ ደም፣ ሕማም ቲቢ ዘነጽር ጂን ኤክስፐርት፣ ንሕሙማት ሽኮርያ ዘገልግል ዘመናዊ መመርመርን ካልእ መሳርሒታትን ተዋዲድሉ ከም ዘሎ እውን ኣብሪሁ። ኣብ ኩለን ንኡስ ዞባታት ዓንሰባ 11 ትካላት ላቦራቶሪ ተዋዲደን ኣገልግሎት ይህባ ከም ዘለዋ ዝገለጸ ኣቶ ሳሙኤል፣ እዚ ነቲ ኣብ ሆስፒታል ከረን ዝጸንሐ ጸቕጥን ንዜጋታት ዘጋጥም ዝነበረ ሃልክን ኣቃሊልዎ ከም ዘሎ ኣገንዚቡ። ንናይ መጻኢ መደባት ብዝምልከት ድማ ብከፊል ክስራሓሉ ዝጸንሐ ናይ ደም ኬሚስትሪ ንምስፋሕ፣ ናይ ዌቦ መመርመሪ ንምትእትታው፣ ከምኡውን ካልእ ኣገልግሎታት ንምትእትታውን ንምምዕባልን ይስራሕ ከም ዘሎ ኣነጺሩ። ክቡራት ተዓዘብቲ፣ ድሕሪ እዛ ሓጻር መሰጋገሪ ናብ ግዳማዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ እዕድም። ዜናዊ መሰናዶ ኤሪ ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዚና ኢና ነመስግን። ዜና ወጻኢ። ፕሬዚደንት ኣሜሪካ ጆ ባይደን ምስ ፕሬዚደንት ሰሜን ኮርያ ኪም ጆንግ ኡን ተራኺቡ ብጉዳይ ቅልውላው ሓውሲ ደሴት ኮርያ ክዝቲ ቅሩብ ምዃኑ ኣፍሊጡ። ፕሬዚደንት ባይደን ትማሊ 22 ግንቦት ምስ ፕሬዚደንት ደቡብ ኮርያ ሙን ጃ ኢን ኣብ ከተማ ኒውዮርክ ኣብ ዘካየዶ ርክብ፣ ቅልውላው ሓውሲ ደሴት ኮርያ ብሓፈሻ፣ ኒውክለሳዊ መደባት ሰሜን ኮርያ ድማ ብፍላይ ብዘተ ጥራይ ከም ዝፍታሕ ብምጥቃስ፣ ፕሬዚደንት ጆንግ ኡን ንዘተ ቅሩብ ክኸውን ጸዊዑ። ይኹን እምበር፣ ንመግለጺ ፕሬዚደንት ባይደን ዝምልከት ብወገን ሰሜን ኮርያ ዝተዋህበ ምላሽ ዛጊድ የለን። እዚ ከምዚ ኢሉ እንከሎ፣ ፕሬዚደንታት ጆ ባይደንን ሙን ጃ ኢንን ብጉዳይ ቻይናን ደሴት ታይዋንን ከም ተዘራረቡ እውን ተገሊጹ። ቻይና ጉዳይ ደሴት ታይዋን ንዝኾነት ካልእ ሃገር ከም ዘይምልከት ኣብ እትሕብረሉ ዘላ እዋን፣ ኣሜሪካ ምስታ ደሴት እትገብሮ ኩሉ መዳያዊ ዝምድናታት እናዓበየ ይመጽእ ከም ዘሎ ጸብጻባት ይጠቕሱ። ብኻልእ ወገን፣ ኣሜሪካን ደቡብ ኮርያን ወተሃደራዊ፣ ቁጠባውን ዲፕሎማስያውን ዝምድነአን ንምድንፋዕ ክሰርሓ ኣብቲ ናይ መራሕቲ ርክብ ተሰማሚዐን። ኣብ መሬታ ኣሽሓት ወተሃደራት ኣሜሪካ ኣስፊራ ዘላ ደቡብ ኮርያ፣ ኣብ ኤስያ ሓንቲ ካብ ቀንዲ መሻርኽቲ ኣሜሪካ እያ። ትማሊ 22 ግንቦት ኣብ ኣኽራን ሰሜናዊ ምዕራብ ቻይና ቅድድም ጉያ እግሪ ኣብ ዝካየደሉ ዝነበረ እዋን ብዝተኸስተ ክቱር ቀዝሒ 21 ተሳተፍቲ ከም ዝሞቱ ማዕከናት ዜና ኣቃሊሐን። ብሰንኪ እቲ ሕማቕ ኩነታት ኣየር፣ ሓያሎ ካብቶም ልዕሊ 170 ተቐዳደምቲ ንስክላ ካብ ሞት ከም ዝደሓኑ እቲ ሓበሬታ ኣፍሊጡ። ኣብቲ ከባቢ መጠን ዛሕሊ ናብ ኣሉታ 6 ዲግሪ ሴንቲግሬድ ወሪዱ ምንባሩ ዝገለጹ ናይ ቀረባ ተዓዘብቲ፣ እቲ ውድድር ክውንዘፍ ከም ዝነበሮ ይወቕሱ። እዚ ዓመታዊ ኣብ ቻይና ዝካየድ ናይ ምጽዋር ዓቕሚ ደቂ ሰብ ዝፈታትን ውድድር 100 ኪሎ ሜትር ይሽፍን። ኣብ ምብራቓዊ ሸነኽ ዲሞክራሲያዊት ሪፓብሊክ ኮንጎ ዝርከብ ንጡፍ እሳተ ጎመራዊ እምባ ኒራጎንጎ ትማሊ 22 ግንቦት ብምንታጉ ዓሰርተታት ኣሽሓት ነበርቲ ተመዛቢሎም። ካብቲ እምባ ዝተተፍአ ምካኽ ኣኻውሕ ማለት ላቫ ናብ መዓርፎ ነፈርቲ ከተማ ጎማ ገጹ ብምውሓዙ ስግኣት ፈጢሩ ኣሎ። ብሰንኪ እቲ ሓደጋ ኣርባዕተ፣ ይቕሬታ፣ ብሰንኪ እቲ ሓደጋ ኣስታት 4,000 ዜጋታት እታ ሃገር ናብ ጎረቤት ሃገር ሩዋንዳ ከም ዝሃደሙ እውን ተቓሊሑ። እቲ እምባ ዳግማይ ክነቱግ ከም ዝኽእል ዘጠንቅቑ ክኢላታት፣ ህዝቢ ልዑል ጥንቃቐ ከዘውትር ኣተሓሳሲቦም ኣለዉ። እምባ ኒራጎንጎ ኣብ 2002 ብምንታጉ 250 ሰባት ከም ዝሞቱን ዓሰርተታት ኣሽሓት ከም እተመዛበሉን ናይ ሽዑ ጸብጻባት ይጠቕሱ። እቲ እምባ ሓደ ካብ ንጡፋትን ሓደገኛታትን እሳተ ጎመራዊ እምባታት ዓለምና ምዃኑ እዩ ዝግለጽ። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ኣርእስቲ ዜና ክደግመልኩም እየ። ቅድሚኡ ግን ፈነወ ብምኽንያት በዓል ናጽነት ዝካየድ ዘሎ ካብ ሲነማ ሮማ ብቐጥታ ክቕጽል ምዃኑ ንሕብር። ኣርእስቲ ዜና ብምድጋም ክፍለየኩም። መራሕቲ ኢጣልያ፣ ኣየርላንድን ዛምቢያን ናይ ዮሃና መልእኽቲ ሰዲዶም። በዓል ናጽነት ኣብ ዞባታት ደቡብን ደቡባዊ ቀይሕ ባሕርን ብልዑል መዓርግ ተጸንቢሉ። ኣብ ዞባ ደቡብ ልዕሊ ፍርቂ ቢልዮን ናቕፋ ዝወደአ መደባት ምዕቃብ ማይን ሓመድን ልምዓትን መስኖን ተሰላሲሎም። ኣብ ዜናታት ወጻኢ፣ ፕሬዚደንት ኣሜሪካ ምስ ፕሬዚደንት ሰሜን ኮርያ ተራኺቡ ክዝቲ ቅሩብ ምዃኑ ኣፍሊጡ። ኣብ ቻይና ብክቱር ቀዝሒ 21 ሰባት ከም ዝሞቱ ተቓሊሑ። ኣብ ዲሞክራሲያዊት ሪፓብሊክ ኮንጎ ብሰንኪ እሳተ ጎመራ ዓሰርተታት ኣሽሓት ሰባት ተመዛቢሎም። ክቡራት ተዓዘብቲ፣ ንሎሚ ዝተዳለወ ዜና ኣብዚ ይፍጸም። ርሑስ ቅንያት ናጽነት። ሰላም።